እዚ ሬድዮ ኤረና። ድምፂ ራድዮ ኤረና እዩ። ዕለታዊ ዜና። ሕቡራት መንግስታት ኣሜሪካ መንግስቲ ኤርትራ ንኣህጉራዊ ግዴትኡ ተቐቢሉ ዜጋታቱ ምምዝማዝ ደው ከብል ጸዊዓ። ኤምባሲ ኣሜሪካ ኣብ ኣስመራ ኣብ ማሕበራዊ ገጻቱ ብዘርግሖ መልእኽቲ፣ መንግስቲ ኤርትራ ምስግጋር ደቂ ሰብ ደው ከብል፣ ግዱድ ሃገራዊ ኣገልግሎት ከቋርጽን ብመልክዕ ምልሻ ህዝቢ ምዕጣቕ ደው ከብልን ጸዊዑ። ኣብ ኤርትራ ሃገራዊ ኣገልግሎት ከምቲ ክእወጅ እንከሎ ዝተገልጸ ናብ 18 ኣዋርሕ ክምለስ ኣሜሪካ ብመገዲ ኤምባሲኣ ጸዊዓ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ብወገኑ ኣብ ማሕበራዊ መራኸቢታት ኣብ ዘመሓላለፎ መልእኽቲ፣ ቤት ጽሕፈት ጉዳያት ኣሜሪካ ኣብ ልዕሊ ኤርትራ ዘካይዶ ጸለመ መቐጸልትኡ እዩ፣ ኤርትራ ኸኣ ግዳይ ዝተወሃሃደ ምስግጋር ደቂ ሰብ እያ ክብል መሊሱ። ከም ዝፍለጥ፣ ባይቶ ሰብኣዊ መሰላት ዝርከቦም ኣካላት ውድብ ሕቡራት ሃገራትን ማሕበረሰብ ዓለምን ናይ ግዜ ገደብ ዘይብሉ ሃገራዊ ኣገልግሎት ከምቲ ዝተመደበሉ ናብ 18 ኣዋርሕ ክምለስ፣ መንግስቲ ኤርትራ ኸኣ ኣብ ልዕሊ ዜጋታቱ ዝፍጽሞ ዘሎ ዝተፈላለየ ምግሃስ መሰላት ደው ከብል ብተደጋጋሚ ክጽውዕ ጸኒሖም እዮም። ሓይልታት ትግራይ ኣብ ክልል ኣምሓራ ኣብ ዝጸንሑሉ እዋንን ኣብ ግዜ ኲናትን ናይ ዝዓነወ ንብረት ካሕሳ ናብ ፈደራላዊ መንግስቲ ኢትዮጵያ ክቐርብ ምዃኑ ካብታ ሃገር ዝተፈነወ ዜና ኣመልኪቱ። ሓላፊ መራኸቢታት ክልል ኣምሓራ ግዛቸው ሙሉነህ ንጋዜጠኛታት ኣብ ዝሃቦ ቃል፣ እቲ ዝወረደ ዕንወት ካብቲ ኣቐዲሙ ዝተዋህቦ ግምት መጠን ገንዘብ ብዝተዓጻጸፈ ስለ ዝዛይድ፣ ፈደራላዊ መንግስቲ መተካእትኡ ከበርክት ወግዓዊ ሕቶ ክቐርብ ምዃኑ ሓቢሩ። ኣብ ውሽጢ ሓደ ዓመት ኣብ ክልል ኣምሓራ ብዝተኻየደ ኲናት፣ ኣብ ከተማ ኮምቦልቻ ዝርከብ ናይ ኢንዱስትሪ ዞን ሓዊስካ ሓያሎ ትካላትን ትሕተ ቅርጽን ብምዕናዉ፣ ንምጽጋኑ ናይ 279.5 ቢልዮን ብር ወጻኢ ከም ዝሓትት ይግለጽ። ኣቐድም ኣቢሉ ሚኒስተር ፋይናንስ ኢትዮጵያ ኣሕመድ ሽደ፣ ፈደራላዊ መንግስቲ ንዝወረደ ዕንወት ዘከሓሕስ ድጎማ ክገብር ምዃኑ ገሊጹ እዩ። ኢትዮጵያ ውሽጢ ዝሓለፈ ዓመት ዘሕለፈቶ ደማዊ ውግእ ሓድሕድ ብዘይካቲ ቀዚፍዎ ዘሎ ህይወት ሰብ፣ ዝተመዛበላ ስድራ ቤታትን ጥሜትን፣ ኣብ ንብረትን ትሕተ ቅርጽን ዝወረደ ዕንወትን ንምፍዋሱ ብውሕዱ 30 ዓመት ከም ዘድልያ ቤት ጽሕፈት ማእከል ውጥንን ምዕባለን እታ ሃገር ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ ኣመልኪቱ። ብስዑዲ ዓረብ ዝምራሕ ልፍንቲ ሃገራት ዓረብ ኣብ ልዕሊ ሑቲ ናይ የመን ኣብ ዝገብሮ ዘሎ ደብዳብ ነፈርቲ ኣብ ከተማ ሰንዓ ዝርከብ መኽዘን ኣጽዋር ከም ዘዕነወ ተገሊጹ። ወግዓዊ ኣገልግሎት ዜና ስዑዲ ዓረብ ብሰንበት 26 ታሕሳስ ኣብ ዘውጽኦ ጸብጻብ፣ ኣልሑቲ ምግዕዓዝ ኣጽዋር ኣብ ዝገብረሉ ዝነበረ እዋን እዩ እቲ መኽዘን ዘለዎ ቦታ ብልክዕ ክፍለጥ ዝተኻእለ ክብል ሓቢሩ። ስዑዲ ዓረብ ካብ ኢራን ወተሃደራውን ዲፕሎማስያውን ሓገዝ ከም ዝግበረሉ ንእትኸሶ ኣልሑቲ፣ ነዚ ናይ ዕለት 26 መጥቃዕቲ ዝገበረትሉ ምኽንያት ግብረ መልሲ ናይቲ ኣልሑቲ ኣብ ዝሓለፈ ሳልስቲ ናብ ስዑዲ ዝወንጨፎ ሚሳይላት ምዃኑ እቲ ኣገልግሎት ዜና ብተወሳኺ ኣመልኪቱ። በቲ ደብዳብ ሚሳይል ሰለስተ ስዑዳውያን ሰላማውያን ሰባት ከም ዝሞቱ ኣቐዲሙ ተሓቢሩ እዩ። ኣብ 2014 ዝጀመረ ውግእ ሓድሕድ የመን፣ ኤርትራ ሓዊስካ ኩለን ጎረባብቲ ሃገራት ስለ ዝተጸንበረኦ፣ ብዘተ ንምፍትሑ ኣዝዩ ዝተሓላለኸ ኮይኑ ይርከብ። ብመሰረት ጸብጻባት ውድብ ሕቡራት ሃገራት፣ እቲ ኲናት ካብ ዝጅምር ክሳብ ሕጂ ብውሕዱ ህይወት 377,000 ሰባት ቀዚፉ ኣሎ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ወይኒ ሱሌማን እየ። ክሳብ ፍጻመ መደብ ደጊምና ምክትታልኩም ንዕድም። ሰናይ ምክትታል። ቅትለት ኤርትራውያን ደቂ ኣንስትዮ ብዘገርም ማዕበል ይቕጽል ኣሎ። ኣብ ዝሓለፈ ሰሙን መደብ ጨና ኣዳም ሬድዮ ኤረና ካብ ዘቕረቦ ዜና ቅትለት ሓንቲ ኤርትራዊት ኣደ ኣብ ዴንማርክ ተበጊስና ነቲ ዘስካሕክሕን ዘሰንብድን ሓደጋን ኣማውታ እታ ግዳይን እቲ ቅትለት ድማ ብገዛእ በዓል ቤታ ኣብ ቅድሚ ክልተ ህጻናት ደቃ ምንባሩን ጠቒስና። ዝተፈላለዩ ኤርትራውያን መንእሰያት ኣብ ማሕበራዊ ሚድያ ዝዘርግሕዎ ናይ ሓዘን፣ ካብዚ ክንቁጠብ ኣለና ዘርእስቱ ለበዋታትን ናይ ስንባደ መልእኽታትን ካልእ ሓሳብ ዘለዎ ትሕዝቶታትን ኣቕሪብና ነይርና። እንተኾነ ሞት ኣብ ቅንያት ሓድሽ ዓመት ቤት ብናፍቖት ዝልሎ ዘሎ ኤርትራዊ ስድራ ቤታት ክነግድ ዝመረጸ እንክመስል፣ ኣብ ናይ መዓልታት ፍልልይ ድሕሪ እዚ ፍጻሜ ካልኦት ክልተ ኤርትራውያን ደቂ ኣንስትዮ ብተመሳሳሊ መንገዲ ብገዛእ በዓል ቤተን ማለት መጻምደን ካብዛ ዓለም ብኣሰቃቒ መንገዲ ሓሊፈን። ኣብ ውሽጢ ሓደ ሰሙን ሰለስተ ኤርትራውያን ደቂ ኣንስትዮ፣ ክልተ ካብኣተን ኣብ ቅድሚ ደቀን ብበዓል ቤተን ተቐቲለን። እንካብ በልካ ኦሮማይ ክትቀትለኒ፣ ጽምም ኢልካ በጃኻ ደቂቕ ሃበኒ። ክፋነዎም እዞም ደቀይ፣ ክፋነዎም ነዞም ደቀይ፣ ደጊም ከም ዘየለኹ ከማሙቖም። እዚ ዘረባ ወይ ሓበሬታ ይትረፍ ኣብ ክውን ዓለም ኣጋጢሙ ክትሰምዕ ብጽውጽዋይ ክንገረካ እውን ዝእመን ኣይኮነን። መጻኢ ክንደይ ህጻናት ኣጸልሚቱ፣ መጻኢ እተን ግዳያት፣ መጻኢ እቶም ኣብቲ ገበን ዝውዕሉ እውን ከምኡ። ብናፍቖት ዝቕርቀራ ኣዕንትን ዝሰፍለለ ልቢ ወላድን ድማ ከድምዩ። እንሆ እኳ ልቢ ብዙሓት ኤርትራውያን ሴሩ ቀንዩ። ኪኖ ግዝያዊ ሓዘንን ጓህን ቁዘማን ግን እዚ ጉዳይ እዚ ኣዝዩ ኣተሓሳሳብን ኣሸቓልን እዩ። ወዮ ደኣ ብኸምዚ ይመጽእ ኣይበልናዮን፣ ጽባሕ ጽባሕ ኣብ ሓደ ሰሙን ህይወት ሰለስተ ኣዴታት ኣሓትት ኣይበልናዮን እምበር፣ ጉዳይ ቅትለት ደቂ ኣንስትዮ ብመጻምደን ኣብ ዙርያ ኤርትራውያን ነበርቲ ዳያስፖራ ሓድሽ ኣርእስቲ ኣይኮነን። ምሒር በዚሑናን ኣሰንቢዱናን፣ ኣብ ዓመት ዘይመልእ ኣርባዕተ ተቐቲለን ክንብል ብምግራም ክንዛረብ ከም ዘይቀነና፣ ኣፍና ዘልጉም ድነ ጸልማት እንሆ ተጸጊዑና። እንተኾነ፣ ኤርትራውያን ካብ ግዝያዊ ጓሂ ወጺና፣ ነብስና ምቕሻሽ ገዲፍና፣ ንሃለዋትና፣ መነባብሮናን ማሕበራዊ ህይወትናን ቁሊሕ ክንብሎ ግዜኡ በጺሑ እንሆ። ክሳብ ብኸምዚ ኣሰንባዲ ናይ ሎሚ ቅነ ዜናታት ክንጽፋዕ ድማ ዘጸቢ ክህልወና ኣይግባእን። ኣብ ዓመት ይኹን ኣብ 10 ዓመት ቅትለት ኤርትራዊት ጓል ኣንስተይቲ ብገዛእ መጻምዲ ክንቅበሎ ወይ እውን ንቡር ክንወስዶ ዘይግባኣና ጉዳይ እዩ። ክንደይ ልብን ኣእምሮን ዘሰንብር ወስታታት እዩ ኣብተን ግዳያት ሞት ዘይኮና፣ ግን ከኣ ግዳያት ዓመጽ ዝበጽሕ ዘሎን፣ ብደገ ጽቡቕ ዝመስል ዝምድናታት እንሪኦ፣ ክንደይ ብደገ ጽቡቕ መሲሉ ዝኸይድ፣ ግን ከኣ ግጭታት ዝመልኦ ህይወት፣ ክንደይ ዘይምርድዳእ፣ ክንደይ ምጥልላም፣ ክንደይ ዘይንቡር ዝምድናታት እዩ ጸሓይ ዘይወቕዖ ዛንታታት ሓቒፉ ዘለና። ከሰንብደና ዝግብኦ እምበኣር ቅትለት ጥራይ ክኸውን ኣይግባእን። እንካብ በልካ ኦሮማይ ክትቀትለኒ፣ ጽምም ኢልካ በጃኻ ደቂቕ ሃበኒ። ክፋነዎም እዞም ደቀይ፣ ክፋነዎም ነዞም ደቀይ፣ ደጊም ከም ዘየለኹ ከማሙቖም። ከሰንብደና ዝግብኦ እምበኣር ቅትለት ጥራይ ክኸውን ኣይግባእን። ኣብ ዘይርጉእ ገዛ ዝነብራ ዘለዋ ነፍሳት ጓል ኣንስተይቲ ይኹን ወዲ ተባዕታይ፣ ኣብ ዘይርጉእ ገዛን ጎነጽን ሕማቕ ኣብነታትን ኣብ ዝዓብለሎ ቤት ዝዓብዩ ዘለዉ ቆልዑ፣ ሰኣን ምፍልላይ ዝጉዳእ ዘሎ ስነ ልቦና ክልቲኦም መጻምዲ፣ ዝርበሽ ዘሎ ሰላሞም፣ ኣደዳ ጭንቅን መከራን ዝኸውን ዘሎ ክንደይ ካልእ ዘይተነግረ ጉዳያት ኣሎ። እምበኣር እቲ ብዜና እንሰምዖ ዘለና እቲ ነቲጉ ዝወጸ ጥራይ እዩ። ቅትለት ወዝቢ ዝኾነሉን ዘይኮነሉን እዋን ኣሎ። ሽሕ እኳ ቅትለት ኣብ ትሕቲ ዝኾነ ይኹን ኩነታት ምኽንያት ክወሃቦ ንቡር እንተዘይኮነ፣ ኣብ ቅድሚ ዕሸላት ደቃ ብኻራ ከምዝን ከምትን ገይሩ ቀቲልዋ። ሓንቲ ካብቶም ደቃ እታ ጓል 4 ዓመት ህጻን ኣብ ኢዳ መኽረምቲ ናይ ካራ ጸኒሕዋ። ኣቦ ነፍሰ ጸር በዓልቲ ቤቱ ቀቲሉ ኣብ መሬት ጸጢሑ ሓዲግዋ ኸይዱ። ወዲ 1 ዓመትን 2 ዓመትን ህጻናት ኣብ ጎኒ ዝሞተ ሬሳ ኣዲኦም ኮፍ ኢሎም ጸኒሖም ዝብል ጸብጻባት ግና ካልእ ዛንታ እዩ ዝነግረና ዘሎ። ፍጹም ዘይንቡር ዛንታታት። ደሓን ዘይህብን ካብ ኣእምሮ ዘይሃስስን ከደቅሰና ዘይግብኦን ከኣ እዩ። እንካብ በልካ ኦሮማይ ክትቀትለኒ፣ ጽምም ኢልካ በጃኻ ደቂቕ ሃበኒ። ክፋነዎም ዞም ደቀይ፣ ክፋነዎም ነዞም ደቀይ፣ ደጊም ከም ዘየለኹ ከማሙቖም። ድሕሪ እዚ ዝቐነየ ቅነ ኣብ ማሕበራዊ ሚድያ እቶም ዓገብ ዝብሉ ውሑዳት ገዲፍካ፣ ብዙሓት ኤርትራውያን ብዛዕባ እዚ ክትሰምዖ ዘስካሕክሕ ዜናታት፣ ገለ ጌራቶ ትኸውን፣ ኣዋልድ መትሓዚ ተሳኢንክን፣ ንሱ እባ ገለ ገይርዋ፣ ኣወዳት ኢኹም ከምዚ ኮይንኩም ኣብ ዝብል ምእማኑ ዘጸግም ቆይቁን መጎትን ተጸሚዶም፣ ነቲ ንሳቶም ብውልቆም ዝሓስብዎን ዝምነይዎን ኣረዳድኣ፣ ትጽቢታቶም ካብ መጻምዶም፣ ብጉልባብ ባህሊ ዝለሃይሉ ካልኦት ምኽንያታትን እናደርደሩ፣ ክሳብ ንሃይማኖታዊ ትካላት ወኪልና ነገልግል ኢና ዝብሉ ሰባት እውን፣ ንጌጋታት ሄዋን ካብ ጥንቲ ብምጽብጻብ፣ ኣዳም ምስ ሓጢኣታ ክስከማ ዕጭኡ ከም ዝኾነ ዝጉስጉስ፣ ካልእ ካብዚ ዕርዩ ዝወረደ ናይ ከም ኣዲኡ ኣይኮነትሉን ወይ ድማ ከም ባህልና ኣይተኣዘዘቶን ዝብሉ ውዱቓት ምኽንያታት እናጸብጸቡ፣ ነቲ ዓመጽ፣ ነቲ ቅትለት፣ ነቲ ህይወት እታ ግዳይ ዝሓተተ ትራጀዲ ጥራይ ዘይኮነ፣ ህይወት ዕሸላት ደቁን ደቂ እቲ ገበነኛ ዝኾነ ዘጸልመተ፣ ናቱ፣ ናይቲ ኣብቲ ዘሰንብድ ውዕለት ዝወዓለ ሰብ ህይወት እውን ዘጸልምትን መጻኢ ኩሎም ዘንደደን ምዃኑ ተዘንጊዑ፣ ወገን ሰብኣይን ሰበይትን ፈሊኻ ሓድሕድካ ምውንጃል ስድሪ ዝኸይድ ኣይኮነን። እዚ ይትረፍ፣ ካብዚ ዘለናዮ ወጺና ስድሪ ንቕድሚት ከኺደና ካልኦት ትራጀዲታት እውን ክተባባዕ ዝገብር እዩ። ከምቲ ብዝተፈላለዩ ሰባት ዝግለጽ ዘሎ፣ ሰብ ኣይተሰማማዓካን፣ ትጽቢትካ ኣየማልአን፣ ክሳብ እውን እቲ ልብኻ ዝሰብር ጥልመት ጎኒፉካ፣ ረሓቕ፣ ኪድ፣ ካብቲ ዘሕመካን ዘሸግረካን ህይወት ውጻእ። ደቂ ሰባት ምስ መዓት ግናይ ባህርያቶም መዓልታዊ ኣብ ዕለታዊ ህይወቶም እናተበዳደሉ፣ እናተዓማመጹ ይነብሩ እዮም። ንነፍሲ ወከፍ ከምቲ ዘለካ ትጽቢት ገይሩ ዘይቀረበካ፣ ዘይሓዘካን ዘየኽበረካን ሰብ ቀቲልካ ደኣ እሞ ኣበይ እዩ ክብጻሕ? ዓለምከ ከምኡ ትሰርሕ ድያ? ባቡር ክትስቀል ብንዕቀት ንዝጎነጸካ፣ ባኒ ክትዕድግ ተሰሪዕካ ስደተኛ ኢሉ ንዘባጨወልካ፣ ኣብ ስራሕ ዓቕምኻ ንዘትሓተ ኩሉ ብኻራ ምዝልዛሉ ይከኣል ድዩ? ርሑቕ ከይከድና፣ ብዘሎ ሕሙምን ቅዉስን ፖለቲካውን ማሕበራውን ከይድታት ኤርትራውያን ክሳብ ዓጽምኻ ዘሕምም ዘለፋ ዝዝልፉኻን ክፉእ ዝገብሩኻ ደቂ ዓድኻን ኣዕሩኽተይ እትብሎም ሰባትን ይጎንፉኻ ዘየለውን ኣብ ህይወትካ። ምስ ከምዚኦም ዝበሉ ሽግርካ ብኸመይ ዲኻ ትፈትሕ? ነብስኻ ብምግላል፣ ኣንፈትካ ብምቕያር፣ ንዓኻ ዝመስሉ ብምንዳይ ዘይኮንካን። እንታይ ደኣ እሞ ተረኺቡ ኣብ ብጸይትኻ ምስ በጻሕካ ካራ ዝለዓል ዘሎ? እዚ እምበኣር ጓልና ወድና ኣዕሚቑና ክንሓስበሉ ዘድሊ ነገር። እንካብ በልካ ኦሮማይ ክትቀትለኒ፣ ጽምም ኢልካ በጃኻ ደቂቕ ሃበኒ። ክፋነዎም ዞም ደቀይ፣ ክፋነዎም ነዞም ደቀይ፣ ደጊም ከም ዘየለኹ ከማሙቖም። እንታይ ደኣ እሞ ተረኺቡ ኣብ ብጸይትኻ ምስ በጻሕካ ካራ ዝለዓል ዘሎ? እዚ እምበኣር ጓልና ወድና ኣዕሚቑና ክንሓስበሉ ዘድሊ ነገር። ነዛ ነጥቢ እዚኣ እስከ ኣዕሚቑና ንሕሰበላ። ስለምንታይ ክትከይድ ኣይመረጽካን? ስለምንታይ መጻኢ ሰብን መጻኢኻን ዘጸልምት ውሳነ ወሲንካ? ካበይ ዝነቐለ ሓሳብ እዩ ናብኡ ብጺሕካን መሰል ከም ዘለካ ገይሩካን? ንስኺ ውን ሓፍተይ፣ ስለምንታይ ኢኺ ህይወትኪ ኣብ ዝፈታተን ናብራ ዘለኺ? ስለምንታይ ውሽጥኺ ካልእ፣ ደገኺ ካልእ? ስለምንታይ እዩ ናይ ውልቅኺ ዝምድና ናይ ውልቅኺ ምዃኑ ተሪፉ፣ ናብራኽን ዝምድናኽን ካብ ናይ ውልቅኺ ጉዳይ ምዃን ሓሊፉ፣ ካብ ንዓኺ ሰላም ዝህቦ ረብሓ ሓሊፉ፣ ካልኦት ጽቡቕ መነባብሮን ሓዳርን ከም ዘለኪ ገይሮም ክርእዩኺ፣ ከምኡ ክትመስሊ ሓደጋ ዝጎንፈኪ ዘሎ? እንካብ በልካ ኦሮማይ ክትቀትለኒ፣ ጽምም ኢልካ በጃኻ ደቂቕ ሃበኒ። ክፋነዎም ዞም ደቀይ፣ ክፋነዎም ነዞም ደቀይ ደጊም ከም ዘየለኹ ከማምቖም። እቲ ኣብ ዘይሰማማዓካ ክትነብር ዘይምምራጽ፣ ንዘየድልየካ ሰብ ከተቑስሎ ካብ ምንባር ክትፈላለዮ ምፍልላይ ዝብል እምበኣር፣ ንወዲ ተባዕታይ ጥራይ ዝግደፍ ምርጫ ኣይኮነን። ሰብ ወዲ ይኹን ጓል ብጻዩ እናሃሰየ ካብ ምንባር፣ ኣብ ዘይዓግበሉ ንዘይምንባር ክውስን ግዴታ ኣለዎ። ነቲ ኩስቶዩ ኩስቶያ፣ ንሱባ ንሳባ ዘርእስቱ ናይ ትርከ ምርኪ ክትዓት ገዲፍና፣ ብዝኸውን ዘሎ ምሒር ሓፊርናን ሰንቢድናን፣ ኤርትራውያን ነዘን ነጥብታት እዚኣተን በይንና ኣዕሚቑና ንሕሰበለን፣ ተኣኪብና ኣዕሚቑና ንዘራረበለን። ክቡራት ተኸታተልትና፣ ናይ ሎሚ ትሕዝቶ ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ሰናይ ቅነ። እዚ ሬድዮ ኤረና። ድምፂ ራድዮ ኤረና እዩ።